ሰላም ጥዕና ሃበልና፣ ከመይ ኢልኩም ቀኒኹም ክቡራት ተኸታተልቲ SBS ትግርኛ? ጸብጻባት ናይ ሰዓት ሒዝና ቀሪብና ኣለና። ፈለማ ርእስታቱን ከነቐድም። ድሕሪ ኣዋጅ ምቁራጽ ተጻብኦ ኲናት ትግራይ ዕዳጋ መቐለ ብመጠኑ ክረጋጋእ ከም ዝጀመረ ተሓቢሩ። ብካልእ ዜና ነቲ ሰሙን ዝገበረ ስምምዕ ሰላም ስዒቡ ናብ ትግራይ ዝኣተወ ሰብኣዊ ሓገዝ ከም ዘየለ ተገሊጹ። ኣብ ኬንያ ክካየድ ዝጸንሐ ዝርርብ ኣዘዝ ሰራዊት ትግራይን ኢትዮጵያን ሎሚ ክዛዘም ትጽቢት ተገይሩሉ። ኣብ ትግራይ ዝርከባ መዓስከራት ስደተኛታት ዝጸንሑ ኤርትራውያን ናብ ጎንደር ከም ዝገዓዙ ተሰሚዑ። ኤርትራ ንዞባዊ ምርግጋእ ከይትዕንቅፍ ዝገብር ዝተባህለ ሓዱሽ ፖሊሲ ኣሜሪካ ከም እተዳለወ ተገሊጹ። ኣብ ኦሮሚያ ብዝቐጸለ ኲናት ብዓሰርተታት ዝቑጸሩ ሰባት ከም ዝተቐትሉ ተሰሚዑ ዝብሉ ጸብጻባት ናይ ሰዓት እዮም። ናብ ዝርዝራቶም ክንሰግር። ድሕሪ ምቁራጽ ተጻብኦ ኲናት ትግራይ ዕዳጋ መቐለ ብመጠኑ ክረጋጋእ ጀሚሩ ምህላው ተገሊጹ። ብፍላይ ዋጋ መሰረታዊ ሸቐጣት ምግቢ ክንኪ ይረአ ከም ዘሎ፣ ንኣብነት ዋጋ ሓደ ኩንታል ጣፍ ካብ 14,000 ብር ናብ 8,000 ብር ወሪዱ ከም ዘሎ፣ ስርናይ ድማ ካብ 9,000 ናብ 3,000 ብር ነኪዩ ከም ዘሎ፣ ዋጋታት ዘይቲ፣ ሽኮርን በርበረን እውን ተስፋ ብዝህብ ኩነታት ይጎድል ከም ዘሎ፣ ነበርቲ ከተማ መቐለ ነቲ ዝተበጽሐ ስምምዕ ሰላም ካብ ዝሰምዑ ጀሚሮም ታሕጓሶም ኣብ ምግላጽ ከም ዝርከቡ፣ ካብዚ ሓሊፉ ኩሎም እቲ ስምምዕ ሰላም ግብራዊ ክኸውን ይጽበዩ ከም ዘለዉ ቢቢሲ ንነበርቲ ኣዘራሪቡ ዝዘርግሖ ጸብጻብ ኣነጺሩ። መብዛሕትኦም ሰባት ኣብ ቀረባ እዋን ነገራት ኣዝዮም ዝሓሹ ክኾኑ ብተስፋ ዝጽበዩ እዮም ክብል ዝሓበረት ጸብጻብ፣ ሰራዊት ኤርትራ ኣብ ውሽጢ መሬት ኢትዮጵያ ምህላው ግን ስክፍታ ከም ዘሎ ብምግላጽ፣ ሰራዊት ኤርትራ ካብ መሬትና ምውጽኡ ዝሕብር ዜና ክሰምዕ እደሊ እየ ዝበልዎ ነበርቲ ከም ዘለዉ ገሊጹ። ኣብ ትግራይ ዘለዉ ሰባት ናብ ኣምሓራን ዝተረፈ ክፋል ኢትዮጵያን ዝወስድ መገዲ ክኽፈት ድሌት ከም ዘለዎም፣ ሰብኣዊ ሓገዝ እውን ብቕልጡፍ ናብ ትግራይ ክኣቱ ትጽቢት ከም ዘለውን ሓቢሩ ኣሎ። ካብቶም ዝዝተየሎም ዘለዉ ዓበይቲ ጉዳያት እቲ ሓደ ምፍታሕ ዕጥቂ ሰራዊት ምክልኻል ትግራይ ኮይኑ፣ ሕገ መንግስቲ ኢትዮጵያ ክኽበር ከም ዘለዎ ዝኣምኑ እኳ እንተኾኑ፣ ግን ድማ ኣብ ልዕሊ እቲ ንክልተ ዓመታት ዝተኻየደ ኲናት ትግራይ ግፍዒ ፈጺሙ ንዝብልዎ ሰራዊት ምክልኻል ኢትዮጵያ እምነት ከም ዘይብሎም ገሊጹ ኣሎ። ኣስዒቡ ድማ መንግስቲ ትግራይ ነቲ ኣብ ፕሪቶርያ ዝተኸተመ ስምምዕ ሰላም ከም ዝተቐበሎን ንትግባርኡ ድሉው ከም ዝኾነን ወግዓዊ ገይሩ ኣሎ። ተጋሩ ዳያስፖራ ግን ኣብቲ ስምምዕ ሰላም ዘለዎም ጥርጣረ ኣብ ምግላጽ ዝርከቡ ኮይኖም፣ መብዛሕትኦም ነቲ ምፍታሕ ዕጥቂ ሓይልታት ምክልኻል ትግራይ ዘገድድ ድንጋገ ክነጽግዎ ከም ዝረኣዩ ገሊጹ። ኣብቶም ዘካይድዎም ዘለዉ ሰልፍታት እውን ተቓውሞን ቅሬታን የስምዑ ከም ዘለዉ ዝሓበረ እቲ ጸብጻብ፣ ኩሉ ትግራዋይ ሰራዊት ኤርትራ ካብ ግዝኣት ኢትዮጵያ ክወጽእ ዝብል ድንጋገ ምስቲ ስምምዕ ሰላም ክሕወስ ዝግብኦ ምንባሩ ይገልጽ ከም ዘሎ ኣረዲኡ። ከምቲ ዝረኣኽዎ ኣብ ልዕሊ ሰማይ መቐለ እትዝንብስ ሰብ ኣልቦ ነፋሪት ስለ ዘየላ፣ ነበርቲ ብዘይ ስግኣት ናብ ዕዳጋ ክወጹ ጀሚሮም ኣለዉ። ኣብታ ከተማ ዘሎ ምንቅስቓስ ብተዛማዲ ናብ ንቡር ተመሊሱ ኣሎ ክብል ወኪል ቢቢሲ ትዕዝብቱ ኣካፊሉ ኣሎ። ብካልእ ዜና፣ ነቲ ሰሙን ዝገበረ ስምምዕ ሰላም ስዒቡ ናብ ትግራይ ዝኣተወ ሰብኣዊ ሓገዝ ከም ዘየለ ተሓቢሩ። ኣብ መንጎ መንግስታት ትግራይን ኢትዮጵያን ዝተበጽሐ ስምምዕ ሰላም ብቕልጡፍ ናብ ተግባር ተሸሪፉ፣ መዓልታዊ ብሕጽረት ኣፋውስን ናውቲ ሕክምናን ህይወቶም ይስእኑ ዘለዉ ወገናት ህይወቶም ዝተርፍሉ ዕድል ክፍጠር ይግባእ ክብሉ ድማ ሰብ ሞያ ጥዕና ሪፈራል ሆስፒታል ዓይደር ጸዊዖም ኣለዉ። በቲ ዝተወልዐ ኲናት ትካላት ጥዕና ትግራይ ዝዓነዋ ኮይነን፣ ሰብ ሞያ ጥዕና ድማ ኣብ መዓልታዊ ስርሖም ከድሕንዎም ዝኽእሉ ተሓከምቶም ብሕጽረት መድሓኒትን ናውቲ ሕክምናን ህይወቶም እንትሓልፍ ከቢድ ስነ ኣእምሮኣዊ በሰላ የብጽሐሎም ከም ዘሎ ገሊጾም። ህጹጽ ሰብኣዊ ሓገዝ ናብ ትግራይ ክኣቱ ምግባር ብቐዳምነት ክስርሐሉ ዝግባእ ቀንዲ ኣካል ናይቲ ስምምዕ ምዃኑ ዝገለጹ ከኣ ወሃቢ ቃል ጉዳያት ወጻኢ ኣሜሪካ ኔድ ፕራይስ እዮም። ኔድ ፕራይስ ዛጊድ ኣብ ትግራይ ሰብኣዊ ሓገዛትን ምጅማር መሰረታዊ ግልጋሎታትን ናብ ተግባር ከም ዘይኣተወ ድሕሪ ምግላጽ፣ ኣብ ኬንያ ዝካየድ ዘሎ ተወሳኺ ዘተ ነቶም መሰረታዊ ጠለባት ቅድሚት ዝሰርዕ ክኸውን ከም ዝግባእ ገሊጾም። ኔድ ፕራይስ ኣብዚ ኲናት ዝተሃስዩ ከባብታት ብህጹጽ ሰብኣዊ ሓገዝ ክረኽቡ ኣለዎም ክብሉ ድማ ኣተሓሳሲቦም ኣለዉ። ኣብ ኬንያ ክካየድ ዝጸንሐ ዝርርብ ኣዘዝ ሰራዊት ትግራይን ኢትዮጵያን ሎማዓንቲ ክዛዘም ትጽቢት ተገይሩሉ። ዝርርብ ኣዘዝ ሰራዊት ምክልኻል ኢትዮጵያን ትግራይን ኣብ ናይሮቢ ራብዓይ መዓልቱ ዘቑጸረ ኮይኑ፣ ሎማዓንቲ ክዛዘም ትጽቢት ከም ዘለዎ ሚኒስትሪ ጉዳይ ወጻኢ ኢትዮጵያ ኣፍሊጡ። ትማሊ ብዛዕባኡ መብርሂ ዝሃቡ ወሃቢ ቃል ሚኒስትሪ ጉዳይ ወጻኢ ኢትዮጵያ ኣምባሳደር መለስ ኣለም፣ ብሰኑይ ዝተጀመረ ልዝብ ብዕዉት ኣግባብ ይካየድ ኣሎ ብምባል ሎሚ ከም ዝዛዘም ሓቢሮም። እንተኾነ ኣብ ምንታይ ደረጃ ከም ዝተበጽሐ ግን ዝርዝር ሓበሬታ ካብ ምሃብ ተዓቂቦም ኣለዉ። ኣብ ትግራይ ዝርከባ መዓስከራት ስደተኛታት ዝጸንሑ ኤርትራውያን ናብ ጎንደር ዝርከብ ኣለም ዋጭ ከይዶም። እቶም ስደተኛታት ኣብታ ብኲናት ዝዓነወት ትግራይ ዝጸንሕሉ ኩነታት ክገልጽዎ ከለዉ፣ ካብ ሲኦል ኢና ወጺእና ዝበሉ ኮይኖም፣ ሕጂ እውን ግን መሰረታዊ ቀረባት ስኢኖም ይሳቐዩ ከም ዘለዉ ብምሕባር፣ ምስቲ ኣብ ትግራይ ዝነበርሉ ኩነታት ብምንጽጻር ግን ክልተ ግዜ ኣይንዛረብን ኢሎም። እቶም 6,000 ዝኾኑ ካብ መዓስከር ስደተኛታት ማይ ዓይንን ዓዲ ሓርሽን ናብ ክልል ኣምሓራ ዝርከብ ኣለም ዋጭ ዝተጓዓዙ ኤርትራውያን ስደተኛታት፣ ብሰንኪ ጸገም ጥዕናን ፋይናንሳዊ ጸገምን ኣቐዲሞም ክወጹ ዘይከኣሉ ምዃኖም እዩ ተሓቢሩ። ሕጂ ብዙሕ ሓደጋታት ሰጊሮም ናብ ዳባት ከባቢ ሰሜን ጎንደር ዝርከብ ቦታ ከም ዝበጽሑን ኣብኡ እውን ህጹጻት ሓገዛት ዝደልዩ ከም ዝኾኑን ሓቢሮም ኣለዉ። ኤርትራ ንዞባዊ ምርግጋእ ከይትዕንቅፍ ዝገብር ዝተባህለ ሓዱሽ ፖሊሲ ኣሜሪካ ከም እተዳለወ ተገሊጹ። ክፍሊ ጉዳያት ወጻኢ እታ ሃገር ኣብ ዘውጽኦ ሓዱሽ ናይ ፖሊሲ ሓበሬታ፣ ዲሞክራሲያዊ ባህሊ ኣብ ኤርትራ ከም ዝህሉ ምግባር ኣካል ፖሊሲ ኣሜሪካ ምዃኑ ገሊጹ ኣሎ። እቲ ንዕኡ ኣመልኪቱ ዝወጸ ጽሑፍ ድማ፣ ኤርትራ ንዞባዊ ምርግጋእ ከይትዕንቅፍ ምግባር ኣካል ረብሓ ሕቡራት መንግስታት ኣሜሪካ ኣብ ኤርትራ ምዃኑ ኣብሪሁ። ዲሞክራሲያዊ ባህሊ ንምትካል ክትግስግስ ምጽዋዕ፣ ሃይማኖታዊ ናጽነት ዝርከቦም ኩሎም ሰብኣዊ መሰላት ከም ዝኽበሩ ምግባርን ካልእ ፖሊሲ ኣሜሪካ ኣብ ኤርትራ ምዃኑ እቲ ጽሑፍ ኣነጺሩ። ርክብ ኣሜሪካን ኤርትራን ንኤርትራ ኣፍልጦ ናጽነት ሃገር ብምሃብ ከም ዝጅምር ዘዘኻኽር እቲ ሓበሬታ፣ ብድሕሪኡ ኣብ ዝቐጸለ ምዕፋንን ምግሃስ መሰል ሰባትን ምእጋድ ሕገ መንግስትን ካልእን ንርክበን ከም ዘሐርፈፎ ገሊጹ። ኣሜሪካ፣ ኤርትራ ናይ ሕልና እስራት ክትፈትሕን ኣብ 1997 ዝተነድፈ ሕገ መንግስቲ ክተተግብርን ክትጽውዕ ከም ዝጸንሐት እውን ሓቢራ እያ። ኣብታ ሃገር ቁጠባዊ ጽገናታትን ብልጽግናን ምድንፋዕ እውን ረብሓ ኣሜሪካ ምዃኑ ዝገልጽ እዚ ሚኒስትሪ ጉዳይ ወጻኢ ኣሜሪካ ዝዘርግሖ ሓበሬታ፣ ብድሌት መንግስቲ ኤርትራ፣ ኣሜሪካ ክሳብ ሕጂ ንኤርትራ ዝኾነ ሓገዝ ከም ዘይትህብ እውን ገሊጹ ኣሎ። ኤርትራ ምስ ጎረባብታ ኣብ ዝተፈላለዩ እዋናት ናብ ወተሃደራዊ ጎንጺ ዘምርሐ ምስሕሓባት ከም ዝጸንሓ ዝጠቅስ ሰነድ ፖሊሲ ኣሜሪካ፣ ኣሜሪካ ምስ ኤርትራ ወተሃደራዊ ዝምድና ከም ዘይብላ እውን ገሊጹ ኣሎ። ኣብዚ ቀረባ እዋን ብሰንኪ ሰራዊት ኤርትራ ኣብ ጎድኒ ሰራዊት ኢትዮጵያ ኮይኑ ኣብ ኲናት ትግራይ ኣንጻር ሰራዊት ትግራይ ምውግኡ፣ ኣብ መንጎ ክልቲኣን ሃገራት ዝጸንሐ ንዝተወሰነ እዋን ክመሓየሽ ተስፋ ዝተገብረሉ ሓርፋፍ ዝምድና መሊሱ እናገደደ ከም ዝርከብ ዝፍለጥ እዩ። ከም ውጽኢቱ ከኣ ኣብ ሕዳር 2021 መንግስቲ ኣሜሪካ ኣብ ልዕሊ ህግደፍን ንግዳዊ ትካላቱን ከምኡውን ኣብ ልዕሊ ሓይልታት ምክልኻል ኤርትራ እገዳታት ከም ዘንበረ እውን ክፍሊ ጉዳያት ወጻኢ ኣሜሪካ ጠቒሱ ኣሎ። መንግስቲ ትግራይን ኢትዮጵያን ስምምዕ ሰላም ድሕሪ ምፍራሞም፣ ጉዳይ ናይታ ኣብ ጎድኒ መንግስቲ ኢትዮጵያ ብምስላፍ ኣንጻር ትግራይ ክትዋጋእ ዝጸንሐት ኤርትራ መልሲ ዘይተረኽበሉ ሕቶታት ኣበጊሱ ዝቕጽል ዘሎ ኮይኑ፣ ሰራዊት ኤርትራ ብዙሕ ሰላማዊ ህዝቢ ይቐትሉ፣ ብዙሕ ንብረት ይዘምቱን የዕንዉን ከም ዘለዉ ፕሮፌሰር ክንደያ ገብረሂወት ትማሊ ብትዊተር ኣብ ዘርግሕዎ ጽሑፍ ገሊጾም ኣለዉ። ላዕለዋይ ኣመራርሓ ዝምድናታት ትግራይ ፕሮፌሰር ክንደያ ገብረሂወት፣ ሰራዊት ኤርትራ ኣብ ብዙሓት ከባብታት ትግራይ ወፍሪ ምዕናው ንብረት ትግራይ፣ ምቅጻል ኮላስስ ኣእኻል ይፍጽሙ ከም ዘለዉን፣ እዚ ድማ ስምምዕ ሰላም ምስ ተፈረመ ከም ዝገደደን ኣብሪሆም እዮም። ኣብ ከምዚ ኩነታት ኮይና እያ እምበኣር ኤርትራ ንዞባዊ ምርግጋእ ከይትዕንቅፍ ዝገብር ዝተባህለ ሓዱሽ ፖሊሲ ከም ዘዳለወት ኣሜሪካ ትገልጽ ዘላ። ኣብ ኦሮምያ ብዝቐጸለ ኲናት ብዓሰርታት ዝቑጸሩ ሰባት ከም ዝተቐትሉ ተገሊጹ። ኣብ መንጎ ሓይልታት መንግስቲ ኢትዮጵያን ሰራዊት ሓርነት ኦሮሞን ኣብ ኦሮምያ ብዝተኻየዱ ከበድቲ ውግኣት ንዓይኒ መሰኻኽር ዓሰርተታት ዝበልዎም ሰባት ምሟቶም ኣሶሴትድ ፕረስ ሓቢሩ ኣሎ። ኣሶሴትድ ፕረስ ካብ ቤላ እትበሃል ከተማ ቃሎም ሂቦምኒ ዝበሎም መሰኻኽር ጸሪሑ ከም ዝገለጾ፣ ብ2 ሕዳር 2022 ዓመተ ምህረት ተፈጺሙ ዝበልዎ ደብዳብ ነፋሪት ሬሳታት ፈቖድኡ ወዲቖም ምርኣዮም ከም ዝሓበሩሉ ጸብጺቡ ኣሎ። ዝሓለፈ ሰኑይ ሰራዊት ናጽነት ኦሮሞ ንሓንቲ ካብ ፖለቲካዊ ጽልዋ ዘሕድራ ከተማታት ኦሮምያ ዝኾነት ነቀምቲ ከም ዝተቖጻጸረ ገሊጹ ነይሩ እዩ። ኣብ ኣሜሪካ ዝነብር ኣህጉራዊ ወሃቢ ቃል እቲ ሰራዊት ኦዳ ተርቢ፣ ሰራዊቶም ነዚ ስርሒት ከም ዝቕጽለሉን ኣብ ምዕራብ ኢትዮጵያ ንዝርከቡ ወተሃደራዊ መዓስከራት ዒላማ ከም ዝገብርን ሓቢሩ እዩ። ሕጂ እውን ኣብ ምብራቕን ምዕራብን ኦሮምያ ውግእ ከም ዝቐጸለ እዮም ነበርቲ ዝገልጹ ዘለዉ። ክቡራት ተኸታተልቲ SBS ትግርኛ፣ ነዚ ሰዓት ተዳለወ ዜና እዚ ይመስል። ኣብ ቀጻሊ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ሰሰናዩ ንምነየልኩም። ሰላም።